ፊደላት ትግርኛ መበል 19 ክፋል ትግርኛ alphabet part 19 ልምምድ ንባብ ሙሉእ ሓሳባት ቁጽሪ 2 sentence reading practice number 2 መለስ ብዙሕ በለስ በሊዑ መለስ ብዙሕ በለስ በሊዑ መለስ ብዙሕ በለስ በሊዑ ሳባ ውዑይ ጸባ ሰትያ ሳባ ውዑይ ጸባ ሰትያ ሳባ ውዑይ ጸባ ሰትያ ማማ ናብ ከተማ ከይዳ ማማ ናብ ከተማ ከይዳ ማማ ናብ ከተማ ከይዳ ፋና ኣብ ድኳና ትውዕል ፋና ኣብ ድኳና ትውዕል ፋና ኣብ ድኳና ትውዕል ለቲና ክትዝምር ፈቲና ለቲና ክትዝምር ፈቲና ለቲና ክትዝምር ፈቲና ሳምሶም ናብ ርእሶም ደዊሉ ሳምሶም ናብ ርእሶም ደዊሉ ሳምሶም ናብ ርእሶም ደዊሉ ንግስቲ ብዙሕ ትዕግስቲ ኣለዋ ንግስቲ ብዙሕ ትዕግስቲ ኣለዋ ንግስቲ ብዙሕ ትዕግስቲ ኣለዋ ንግስቲ ብዙሕ ትዕግስቲ ኣለዋ መኮነን ሓፂር ኣይኮነን መኮነን ሓፂር ኣይኮነን መኮነን ሓፂር ኣይኮነን መኮነን ሓፂር ኣይኮነን ዮሴፍ ነቲ ሴፍ ሓቢኡዎ ዮሴፍ ነቲ ሴፍ ሓቢኡዎ ዮሴፍ ነቲ ሴፍ ሓቢኡዎ ተስፋይ እንዳ ጎደፋይ ሓዲሩ ተስፋይ እንዳ ጎደፋይ ሓዲሩ ተስፋይ እንዳ ጎደፋይ ሓዲሩ ተስፋይ እንዳ ጎደፋይ ሓዲሩ ቀሺ
ታደሰ እና ቀደሰ ሰሚዐዮ። ቀሺ ታደሰ እና ቀደሰ ሰሚዐዮ። ቀሺ ታደሰ እና ቀደሰ ሰሚዐዮ። ቀሺ ታደሰ እና ቀደሰ ሰሚዐዮ። መሓሪ ክዳን ክሓሪ ደንጉዩ። መሓሪ ክዳን ክሓሪ ደንጉዩ። መሓሪ ክዳን ክሓሪ ደንጉዩ። መሓሪ ክዳን ክሓሪ ደንጉዩ። ኣሮን ምስ ሳሮን ከይዱ። ኣሮን ምስ ሳሮን ከይዱ። ኣሮን ምስ ሳሮን ከይዱ። ኣሮን ምስ ሳሮን ከይዱ። ሓጎስን መጎስን ተዓሪቆም። ሓጎስን መጎስን ተዓሪቆም። ሓጎስን መጎስን ተዓሪቆም። ሓጎስን መጎስን ተዓሪቆም።